ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ካብ ኣገልግሎት ቴሌቪዥን ኤርትራ ንሎሚ ሰሉስ 3 መጋቢት ቀትሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ክሳብ ፍጻሜ መሰናድኦና ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ መንደፈራ ሕጽረት ኣብያተ ትምህርቲ ንምፍታሕ ዝምስገን ተበግሶታት ይውሰድ ኣሎ። ኣብ ንኡስ ዞባ ኣቑርደት ኣብ ምሕያል ኩሉ መዳያዊ ተሳትፎ ደቂ ኣንስትዮ ተዘትዩ። ኣብ ዞባ ማእከል ብሞያ ዝሰልጠኑ መንእሰያት ሰራሕተኛታት ተመሪቖም። ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካየዶ መጥቃዕትታት ከሐይሎ ምዃኑ ሓቢሩ። ቀዳማይ ሚኒስተር ቤንያሚን ነታንያሁ ኣብ ሓፈሻዊ ምርጫ እስራኤል ተዓዊቱ። ኣብ ናይጀርያ ብዝተኻየደ መጥቃዕቲ ብውሕዱ 50 ሰላማውያን ሰባት ተቐቲሎም። ዝርዝር ዜና። ኣብ ንኡስ ዞባ መንደፈራ ኣብ ኣብያተ ትምህርቲ ዝረአ ሕጽረት ንምፍታሕ ብደረጃ ኮም ዝተወስደ ተበግሶታት ዝተኣታተወ ቤተ ፈተነን ዲጂታል ላይብረርን ብ1 መጋቢት ተመሪቖም። እቲ ብጻዕሪ ኮሚተ ወለዲ ኣብ ቤት ትምህርቲ ካልኣይ ደረጃ ሓበን ዝተዋደደ መሳለጥያታት ኣብ ኣድማዕነት መስርሕ ምምሃርን ምስትምሃርን ምብራኽ ብቕዓት ተምሃሮን ዝህልዎ ኣስተዋጽኦ ብቐሊል ከም ዘይጥመት ኣብቲ ኣጋጣሚ ዝተረኽቡ ወለዲ ገሊጾም። ተምሃሮ ብወገኖም ብክልሰ ሓሳብ ንዝቐሰምዎ ትምህርቲ ብግብሪ ንኸሰንይዎ ዝሓገዞም መሳለጥያታት ስለ ዝኾነ ኣብ ምምሕያሽ ብቕዓቶም ዝህልዎ ኣበርክቶ ዓቢ ምዃኑ ኣብሪሆም። ኣባላት ኮሚተ ወለዲ ኣብ ዝሃብዎ ርእይቶ፣ ኣብዚ ዓመት እዚ እውን ሕጽረት ማይ ንምፍታሕን ሜዳ ኩዕሶ እግሪ ንምስራሕን መደብ ስለ ዘሎ፣ ኣብ ዝሓጸረ ግዜ ንምትግባሩ ተራ ኮምን መሻርኽትን ክዓዝዝ ተላብዮም። ኣብ ዞባ ማእከልን ኣውስትራልያን ዝነብሩ ዜጋታት ንመናበዪ ስድራ ስዉኣትን መሰሰኒ ማዕከን ሕድሪ ሰማእታትን ዝውዕል 36,000 ዶላርን 182,000 ናቕፋን ወፍዮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ኣብ ኣውስትራልያ ዝነብሩ 41 ዜጋታት ንመናበዪ 50 ስድራ ስዉኣት ዝውዕል 36,000 ዶላር ኣሜሪካ ከበርክቱ እንከለዉ፣ ኣቶ ሰሎሞን ገብረኣብ ዝተባህለ ሓደ ካብኦም 10 ስድራ ስዉኣት ንምንባይ 7,200 ዶላር ኣታዊ ገይሩሎም። ብኻልእ ወገን፣ ኣባላት ማሕበር ኣውቶቡስ ዓወት ብወገኖም ንሓደ ዓመት ክናብይዎም ንዝጸንሑ 30 ስድራ ስዉኣት ንካልኣይ ዓመት ንምንባዮም ብዝወሰድዎ ሓላፍነት 180,000 ናቕፋ ኣታዊ ክገብሩ እንከለዉ፣ ክልተ ኣስማቶም ክጥቀስ ዘይደለዩ ዜጋታት ነበርቲ ዞባ ማእከል ድማ ንመሰሰኒ ማዕከን ሕድሪ ሰማእታት 2,000 ናቕፋ ኣበርኪቶም። ኣብ ንኡስ ዞባ ኣቑርደት ኣብ ምሕያል ኩሉ መዳያውን ንቑሕን ተሳትፎ ደቂ ኣንስትዮ፣ ከምኡ እውን ምሕያል ዓቕምታተን ዝዘተየ ርክብ ተኻይዱ። ኣብቲ ምስ ደቂ ኣንስትዮ ሰራሕተኛታት መንግስትን ተምሃሮ ካልኣይ ደረጃ ቤት ትምህርቲ ንኡስ ዞባ ኣቑርደትን ዝተኻየደ ርክብ፣ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ዓፌት ሳልሕ፣ ዓቕምታት ደቂ ኣንስትዮ ንኽሕይል እቲ ቀንዲ ረቋሒ ትምህርትን ተሳታፍነትን ኣብ ማሕበርን ምዃኑ ገሊጻ። ጸሓፊት ናይቲ ጨንፈር ወይዘሮ ሓሲና ዑመር ብግዲኣ፣ ንታሪኽ ተሳትፎን ኣበርክቶን ኤርትራዊት ጓል ኣንስተይቲ ኣብ ቃልሲ ንናጽነት፣ ምኽባር ልኡላውነትን ህንጸት ሃገርን ድሕሪ ምግላጽ፣ ዝተመዝገበ ዓወታት ክዕቀብን ናብ ሓደስቲ ወለዶታት ክሰጋገርን ማሕበር ቀዳምነት ሂቡ ይሰርሓሉ ከም ዘሎ ኣብሪሃ። ተሳተፍቲ ኣብ ዝሃብኦ ርእይቶ፣ ከምዚ ዓይነት ጎስጓሳትን ርክባትን ብቐጻሊ ክካየድ፣ ደቂ ኣንስትዮ ነብሰን ክኽእላ ድማ ሞያዊ ስልጠናታትን ካልእ ዕድላትን ክፍጠር ተላብየን። ኣብ ዞባ ማእከል ንሰለስተ ኣዋርሕ ብደረቕን ተንቀሳቓስን ስእሊ፣ ዕዮ ፊልምን ካልእ ምስኡ ዝተኣሳሰር ሞያን ዝሰልጠኑ መንእሰያት ሰራሕተኛታት ብ29 ለካቲት ተመሪቖም። እቶም ብክልሰ ሓሳብን ግብርን ዝሰልጠኑ ካብ ትሽዓተ ኣካላት መንግስቲ፣ ግንባርን ማሕበራትን ዝተወጽኡ 40 መንእሰያት ብዝሰልጠንሉ ሞያታት ኣብ ቦታ ስርሖም ከም ዝነጥፉ ተፈሊጡሎም። ኣብ ዝተኻየደ ናይ መመረቕታ ስነ ስርዓት ሰልጠንቲ መርኣያ ዝቐሰምዎ ትምህርቲ ንተሳተፍቲ ኣቕሪቦም። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ንዘርኣይዎ ድሌትን ትግሃትን ብምምጓስ፣ ማሕበር ተመሳሳሊ ስልጠናታት ብዝሰፍሐ መንገዲ ክደፍኣሉ ምዃኑ ሓቢሩ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከሐይሎ ምዃኑ ገሊጹ። እቲ ዕጡቕ ጉጅለ ነዚ ዘጠንቅቕ ዘሎ፣ መንግስቲ ኣፍጋኒስታን ቀይድዎም ንዘሎ ኣስታት 5,000 ኣባላት ጣሊባን ከም ዘይለቆም ድሕሪ ምግላጹ እዩ። ጣሊባን ድሕሪ እቲ ምስ ኣሜሪካ ዝኸተሞ ስምምዕ ሰላም፣ ኣብ ኣፍጋኒስታን ከካይዶ ዝጸንሐ መጥቃዕትታት ብኸፊል ከም ዝነከየ እዩ ክግለጽ ጸኒሑ። እንተኾነ ግን፣ መንግስቲ ኣፍጋኒስታን ነቶም እሱራት እንተዘይፈቲሕዎም፣ ንኣባላት ሰራዊት፣ ጸጥታን ፖሊስን ዕላማ ዝገበረ መጥቃዕትታት ከም ዘካይድ ብ2 መጋቢት ኣጠንቂቑ ኣሎ። እቲ ጉጅለ ዘቕርቦ ዘሎ እሱራት እሱራቱ ናይ ምፍታሕ ሕቶ ገለ ክፋል ናይቲ ምስ ኣሜሪካ ዝኸተሞ ስምምዕ ሰላም እዩ። ፕረዚደንት ኣፍጋኒስታን ኣሽራፍ ቃኒ ግና መንግስቲ ነቶም እሱራት ንምፍታሕ ውዕል ከም ዘይብሉን ብህጹጽ ዝትግበር ከም ዘይኮነን ገሊጹ ኣሎ። በዚ ድማ ጣሊባን ምስ ኣሜሪካ ዝፈረሞ ስምምዕ ሰላም ክፈርስ ዘሎ ተኽእሎ ልዑል ምዃኑ ናይ ቀረባ ተዓዘብቲ ይእምቱ። እዚ ከምዚ ኢሉ እንከሎ፣ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንልዕሊ 18 ዓመታት ኣብ ኣፍጋኒስታን ዘካየዶ ወተሃደራዊ ወፍሪ ካብ መኽሰቡ ክሳርኡ ከም ዝዓቢ ጸብጻባት ሓቢሮም። ብመሰረት ጸብጻባት፣ ኣማኢት ኣባላት ሰራዊት ናይቲ ኪዳን ብጣሊባን ክቕተሉ እንከለዉ፣ ናይ ትሪልዮናት ዶላር ቁጠባዊ ክሳራ ድማ ኣጋጢምዎም። ቀንዲ ዕላማ እቲ ወተሃደራዊ ወፍሪ ጸጥታዊ ዘይኮነ፣ ውልቃዊ ረብሓታት ምንባሩ ዝሕብሩ እቶም ጸብጻባት፣ እቲ ዕላማ ክረጋገጽ ብዘይምኽኣሉ፣ ኣብቲ ኪዳን ዝዓበየ ክሳራ ከም ዘስዓበ የረድኡ። ብዘይካዚ፣ እቲ ወተሃደራዊ ወፍሪ ኣብ ልዕሊ ኣፍጋኒስታን ብቐሊሉ ዘይፍወስ ፖለቲካዊ፣ ጸጥታውን ማሕበረ ቁጠባውን ክሳራታት ከም ዘስዓበ ይጥቀስ። ብኣሜሪካ ዝምራሕ ኔቶ ሽበራ ንምቅላስ ካብ 2001 ኣብ ኣፍጋኒስታን ወተሃደራዊ ወፍሪ የካይድ ከም ዘሎ ይሕበር። እንተኾነ ግና፣ ቀንዲ ዕላማ እቲ ወፍሪ ባህርያዊ ጸጋታት ኣፍጋኒስታን ንምጉሕጓሕ ምንባሩ ነቲ ወፍሪ ብቐረባ ዝከታተሉ ክኢላታት ይምጉቱ። ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ሓፈሻዊ ምርጫ እስራኤል ተዓዊቱ። ኣብቲ ትማሊ 2 መጋቢት ዝተኻየደ ምርጫ፣ ቀዳማይ ሚኒስተር ነታንያሁ 37 መናብር ክረክብ እንከሎ፣ ቀንዲ መወዳድርቱ ዝነበረ ቤኒ ጋንትዝ ድማ 33 መናብር ረኺቡ ኣሎ። ቀዳማይ ሚኒስተር ቤንያሚን ነታንያሁ ኣብዚ ኣብ ውሽጢ ሓደ ዓመት ንሳልሳይ ግዜኡ ዝተኻየደ ምርጫ ምዕዋቱ፣ ኣብ መንጎ እስራኤልን ምንቅስቓስ ሓማስን ዝጸንሐ ወጥሪ መሊሱ ክኸርር ከም ዝኽእል ዘመልክት ምዃኑ ተንተንቲ ይእምቱ። ቀዳማይ ሚኒስተር ነታንያሁ ኣብዚ ምርጫ ምስ ዝዕወት፣ ኣብ ምዕራባዊ ገማግም ዝካየድ ምስራሕ ሰፈራታት ከስፍሖ፣ ሕሉም ዮርዳኖስን ሮራታት ጎላንን ናብ ግዝኣት እስራኤል ንምጽንባር ንዝካየድ ዘሎ ንጥፈታት ድማ ከቀላጥፎ ምዃኑ እዩ ክጉስጉስ ጸኒሑ። በቲ ውጽኢት ዝተቖጥዑ ፍልስጤማውያን ድሮ ተቓውሞኦም ክገልጹ ጀሚሮም ምህላዎም እዩ ዝቃላሕ ዘሎ። ብረት ዝዓጠቑ ሰባት ብ1 መጋቢት ኣብ ሰሜናዊ ምዕራብ ናይጀርያ ብዘካየድዎ መጥቃዕቲ ብውሕዱ 50 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ዞባ ካዱና ዝተኻየደ ፍጻመ ህሱያት ዝርከብዎም ሓያሎ ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጥዕና እታ ሃገር ኣሚቶም። ብዘይካዚ ዛጊት ቁጽሮም ዘይተነጸረ ሰባት በቶም ሸፋቱ ተጨውዮም ከም ዘለዉ ተሓቢሩ። ሰራዊት መንግስቲ ናይጀርያ ኣብ ዞባ ካዱና ኣብ ልዕሊ ዝንቀሳቐሱ ዕጡቓት ስርሒት ከካይድ ከም ዝጸንሐ ዝሕብሩ ጸብጻባት፣ እዚ ኣብ ልዕሊ ሰላማውያን ሰባት ዝተኻየደ መጥቃዕቲ ናይ ሕነ ምፍዳይ ስጉምቲ ክኸውን ከም ዝኽእል ግምታት ኣሎ። ኣብ ዝሓለፈ ወርሒ ለካቲት ዕጡቓት ሸፋቱ ኣብቲ ከባቢ ብዘካየዶ ተመሳሳሊ መጥቃዕቲ ልዕሊ 20 ሰባት ከም እተቐትሉ ጸብጻባት ይጠቕሱ። ብሰንኪ ለብዒ ቫይረስ ኮሮና ኣብዚ ዓመት እዚ መጠን ዕብየት ቁጠባ ዓለም ከንቆልቁል ከም ዝኽእል ተኣሚቱ። ምስፍሕፋሕ መልከፍቲ ቫይረስ ኮሮና ብዘይካ እቲ ፈጢርዎ ዘሎ ጥዕናዊ ስግኣት ኣብ ልዕሊ ቁጠባ ዓለም እውን ከቢድ ጸቕጢ ፈጢሩ ብምህላው ቁጠባ ዓለም ኣብ 2020 ብ0.5 ሚእታዊት ክጎድል ከም ዝኽእል ክኢላታት ቁጠባ ይእምቱ ኣለዉ። እዚ ቁጠባዊ ተርእዮ እዚ ድሕሪ 2008 ዝበኣሰ ቅልውላው ከየስዕብ ድማ ስግኣት ተፈጢሩ ኣሎ። ብሰንኪ ለብዒ ቫይረስ ኮሮና ጃምላ ሃገራዊ እቶት ቻይና ብ0.8 ሚእታዊት ጎዲሉ ከም ዘሎ ስታቲስቲካዊ ጸብጻባት ይሕብሩ። ብዘይካዚ ብሰንኪ እቲ ሕማም ኣብ ደቡብ ኮርያ፣ ኢጣልያን ኢራንን ዝርከበን ሓያሎ ሃገራት ብቐሊል ዘይግመት ቁጠባዊ ሃስያ ኣውሪዱ ከም ዘሎ ይሕበር። ሓያሎ ሃገራት ነቲ ለብዒ ንምግታእ ዝተፈላለየ ተበግሶታት ይወስዳ እኳ እንተለዋ፣ ብደረጃ ዓለም በቲ ሕማም ናይ ዝልከፉን ዝሞቱን ሰባት ቁጽሪ ብናህሪ ይውስኽ ከም ዘሎ ተፈሊጡ። በዚ ኣብ ልዕሊ 60 ሃገራት ተራእዩ ዘሎ ሕማም ብደረጃ ዓለም ኣስታት 90,000 ሰባት ከም እተለፉ ክረጋገጽ እንከሎ፣ ልዕሊ 3,000 ድማ ከም ዝሞቱ ጥዕናዊ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ኣብ ኢራን ቁጽሪ ግዳያት ናይቲ ካብ ቻይና ዝተበገሰ ኮቪድ-19 ዝብል ስያመ ዝተዋህቦ ሓድሽ ዓሌት ቫይረስ ኮሮና ክብ ኣብ ዝበለሉ ግዜ፣ ኣብ ምቁጽጻርን ምልላይ ሓድሽ መልከፍቲ ናይቲ ቫይረስን ዝነጥፉ 300,000 ዝኣባላተን ፍሉያት ጉጅለታት ሕክምና ስርሐን ከም ዝጀመራ ሚኒስትሪ ጥዕና እታ ሃገር ሓቢሩ። ዕማም ናይተን ጉጅለታት ኣብ ነፍሲ ወከፍ መንበሪ ገዛ ብምኻድ ንጥርጡራት ናብ ሕክምና ንምልኣኽ ምዃኑ ዝገለጸ ሚኒስተር ጥዕና ኢራን፣ ትግባረ እቲ መደብ ትማሊ 2 መጋቢት ከም ዝጀመረ ኣፍሊጡ። በዚ ድማ ኢራን ነዚ ዛጊት ኣብ ኩሉ ኩርናዓት ዓለም ክረአ ጀሚሩ ዘሎ ለበዳ ንምግታእ ኣብ ዝግበር ዓለማዊ ጻዕሪ ብቐጥታ ትሳተፍ ኣላ። እዚ ብኢራን ተወሲዱ ዘሎ ስጉምቲ ብዓይነቱ ኣብ ዘመናዊ ታሪኽ ናይ ፈለማ እዋን ከም ዝኾነ እውን ምንጭታት ይጠቕሱ። ኣብ ኢራን ብኮቪድ-19 ናይ ዝተለኽፉ ሰባት ቁጽሪ ናብ 950፣ ናይ ዝሞቱ ድማ ናብ 54 ክብ ከም ዝበለ ይግለጽ ኣሎ። መልከፍቲ ኮቪድ-19 ዓቢ ኣህጉራዊ ስግኣት ፈጢሩ ኣብ ዘለወሉ እዋን፣ ሃገራት ኣብ ምቁጽጻር እቲ ሕማም ብዕቱብ ክሰርሓ ውድብ ጥዕና ዓለም ክጽውዕ ምጽንሑ ይፍለጥ። ብሪጣንያን ኤውሮጳዊ ሕብረትን ትማሊ 2 መጋቢት ንግዳዊ ዝርርብ ጀሚሮም። እዚ ኣብ ከተማ ብራስለስ ቤልጅየም ዝካየድ ዘሎ ዝርርብ ድሕሪ ምፍላይ ብሪጣንያን ኤውሮጳዊ ሕብረትን ኣብ መንጎኦም ኣብ ዝህሉ ንግዳዊ ምልውዋጥ ኣተኪሩ ይዝቲ ከም ዘሎ ማዕከናት ዜና ሓቢረን። ይኹን እምበር ወከልቲ ኤውሮጳዊ ሕብረት ብመንግስቲ ብሪጣንያ ዝጋዋሕ ዘሎ ፍልልያት ክልቲኦም ወገናት ዘግፍሕ ፖለቲካዊ መደረታት ክሳብ ዘይተቋረጸ እቲ ንግዳዊ ዝርርብ ውጽኢታዊ ክኸውን ዘሎ ተኽእሎ ጸቢብ ምዃኑ የጠንቅቑ ኣለዉ። እዚ ንግዳዊ ዝርርብ ፈላሚ ናይቲ ክልቲኦም ወገናት ክሳብ መወዳእታ ናይዚ ዓመት እዚ ኣብ ንግዳዊ ስምምዕ ንምብጻሕ ሒዞሞ ዘለዉ ኣብ ነፍሲ ወከፍ ሰለስተ ሳምንታት ዝካየድን ንዓሰርተ ዙርያታት ዝቕጽልን ርክባት ምዃኑ እዩ ዝሕበር። ይኹን እምበር ብሪጣንያ ተጀሚሩ ዘሎ ንግዳዊ ዝርርብ ኣብ ውሽጢ ኣርባዕተ ኣዋርሕ ውጽኢት እንተዘይርእያትሉ ካብቲ ዘተ ክትስሕብ ከም እትኽእል ተጠንቅቕ ኣላ። ብሪጣንያ ብንግዳዊ ሕጋጋት ናይቲ ሕብረት ተማእዚዛ ክትጓዓዝ ከም ዘለዋ ሰብ መዚ ኤውሮጳዊ ሕብረት ይገልጹ እኳ እንተለዉ፣ ብሪጣንያ ግና ብትሪ ትቃወሞ ኣላ። ኣብ ወርሒ ጥሪ 2020 ካብቲ ሕብረት ዝወጸት ብሪጣንያ ምስቲ ሕብረት ንግዳዊ ስምምዕ ምስ ዘይትኽትም መጠን ናብ ኣባላት እቲ ሕብረት እትልእኾ ሰደድ ብ14 ሚእታዊት ክጎድል ከም ዝኽእል ክእመት ከም ዝጸንሐ ይዝከር። ናይ መወዳእታ ዜና። ብ1 መጋቢት ኣብ ማእከላይ ሸነኽ ማሊ ብዝተኻየደ መጥቃዕቲ ሮኬት ብውሕዱ ሓሙሽተ ወተሃደራት እታ ሃገር ተቐቲሎም። በቲ ኣብ መፈተሺ ነቑጣ ዝተፈጸመ መጥቃዕቲ ሓያሎ ከም ዝቖሰሉን ንዋታዊ ክሳራታት ከም ዝሰዓበን እዩ ዝግለጽ ዘሎ። ድሕሪ እቲ መጥቃዕቲ ኣብ መንጎ እቶም ዕጡቓትን ሰራዊት ማልን ሓያል ውግእ ከም እተኻየደ እውን ይቃላሕ ኣሎ። ኣዘዝቲ ሰራዊት ማሊ ኣብቲ ውግእ ዛጊት ቁጽሮም ዘይገለጽዎም ሽበራውያን ከም እተቐትሉ ሓቢሮም። ሽበራውያን ዕጡቓት ኣብ መወዳእታ ናይ ዝሓለፈ ዓመት ኣብ ማሊ ብዘካየድዎ መጥቃዕትታት ልዕሊ 60 ወተሃደራት እታ ሃገር ከም እተቐትሉ ጸብጻባት የረድኡ። ጸጥታዊ ዘይምርግጋእ ማሊ በብእዋኑ እናንቆልቆለ ይመጽእ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ።